ፋዱስን ፈረቓን ኮይኑ ዜናዊ መሰናድኦና ንፍልም ኣሎና። ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሰሉስ 29 መስከረም ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ክሳብ ፍጻመ መሰናድኦና ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ፈለማ ቀንዲ ነጥብታቱ። ሚኒስትሪ ሕርሻ ብምኽንያት ዓለማዊ መዓልቲ ምቁጽጻር ሕማም ዕቡድ ከልቢ ዓውደ ዘተ ወዲቡ። ኣብ ንኡስ ዞባ ዓረዛ ኩነታት ዘራእትን መጋሃጫን ኣብ ጽቡቕ ደረጃ ከም ዘሎ ተሓቢሩ። ቀረብ ማይ ከተማ ዓሰብ ንምውሓስ ዝተወሃሃደ ስራሕ ይካየድ ኣሎ። ስዑድያ ብኢራን ከም ዝሰልጠኑ ዝተገልጹ ሽበራውያን ኣብ ትሕቲ ቀይዲ ከም ዘእተወት ኣፍሊጣ። ብሪጣንያ ምስ መሻርኽቲ ሃገራት ንግዳውን ቁጠባውን ስምምዓት ንምኽታም ትሰርሕ ኣላ። ኢራን ናብ ቨነዝወላ ተወሳኺ ነዳዲ ብመልክዕ ሰደድ ከም ዝለኣኸት ተገሊጹ። ዝርዝር ዜና። ሚኒስትሪ ሕርሻ ብምኽንያት ዓለማዊ መዓልቲ ምቁጽጻር ሕማም ዕቡድ ከልቢ ትማሊ 28 መስከረም ብውህደትን ክታበትን ሕማም ዕቡድ ከልቢ ንቆጻጸር ኣብ ትሕቲ ዝብል ቴማ ዓውደ ዘተ ወዲቡ። ሙሉእ ትሕዝትኡ ብመልክዕ ጸብጻብ ተዳልዩ ኣሎ፣ ጴጥሮስ መንግስ ከቕርቦ እዩ። ሚኒስትሪ ሕርሻ ብምኽንያት ዓለማዊ መዓልቲ ምቁጽጻር ሕማም ዕቡድ ከልቢ ትማሊ 28 መስከረም ብውህደትን ክታበትን ሕማም ዕቡድ ከልቢ ንቆጻጸር ኣብ ትሕቲ ዝብል ቴማ ዓውደ ዘተ ወዲቡ። ኣብ ሚኒስትሪ ሕርሻ ዋና ዳይረክተር ክፍሊ ሕርሻዊ ኤክስቴንሽን ኣቶ ሕሩይ ኣስጎዶም ኣብ ዘስምዖ መኽፈቲ ቃል፣ መንግስቲ ኤርትራ ጥዕና እንስሳታት ንምሕላው ብሓፈሻ፣ ነቶም ካብ እንስሳ ናብ ሰብ ዝመሓላለፉ ሕማማት ንምቁጽጻር ድማ ብፍላይ ልዑል ኣድህቦ ሂቡ ከም ዝሰርሕ ብምጥቃስ፣ ኣብ ሰብን እንስሳታትን ጉድኣት ዘውርድ ሕማም ዕቡድ ከልቢ ካብ ሃገርና ጠቕሊሉ ንኽጠፍእ ዕቱብ ናይ ምቁጽጻር መደባትን ግብራዊ ስጉምትታትን ብዝሓየለ ክድፍኣሉ ምዃኑ ገሊጹ። ሕማም ዕቡድ ከልቢ ብቫይረስ ዝመሓላለፍን ንስርዓተ መትኒ ዘጥቅዕን ቀታሊ ምዃኑ ዝሓበረ ዳይረክተር ጨንፈር ጥዕና እንስሳን ቡቕልን ዶክተር ዮናስ ወልዱ ብወገኑ፣ እዚ ሕማም እዚ ቀንዲ ንመጥበውቲ እንስሳታት ዘጥቅዕ እኳ እንተኾነ፣ በላዕቲ ስጋ እቶም ኣውራ ግዳያት ምዃኖም ኣብሪሁ። ነዚ ሕማም እዚ ካብ ሰብ ዘመሓላልፉ እቶም ቀንዲ ኣኻልብ ምዃኖም ዝጠቐሰ ዶክተር ዮናስ፣ እቶም ናይ ቀረባ ግዳያት ቆልዑ ስለ ዝኾኑ፣ እዚ ጉዳይ እዚ ልዑል ጥንቃቐን ኣቓልቦን ዘድልዮ ምዃኑ ብምንጻር፣ ምክልኻል እቲ ቀንዲ ኣገባብ ምቁጽጻር ስለ ዝኾነ፣ ስሩዕ ክታበትን ምዝገባ ኣኻልብን መሰረታዊ ቅድመ ኩነት ምዃኑ ኣገንዚቡ። ዶክተር ዮናስ ኣስዒቡ፣ ዝኾነ በዚ ሕማም ብዝተጠርጠረ ከልቢ ዝተነኽሰ ሰብ ብህጹጽ ናብ ሕክምና ክውሰድ፣ እቲ ጥርጡር ከልቢ ድማ ኣብ ትሕቲ ቁጽጽር ሓለዋ ጥዕና እንስሳ ክውዕል ከም ዝግባእ ኣፍሊጡ። ኣብ መወዳእታ፣ ተሳተፍቲ ዓውደ ዘተ ኣብ ገጠራት ንዝርከቡ ኣኻልብ ዝስላዕ ግብርን ክፍሊት ክታበትን ማሕንቆ ይኸውን ስለ ዘሎ ዳግመ ግምት ክግበረሉ፣ ፋሉላት ኣኻልብ ዝውገንሉ ዝሓሸ ሜላ ክናደ፣ ኣብ ከባቢ ከተማታት ዓበይቲ ሆስፒታላትን ዝርከብ ጓሓፍ ንምርባሕ ፋሉላት ኣኻልብ ምቹእ ባይታ ይኸውን ስለ ዘሎ ብቕልጡፍ ክለዓል፣ ኣፍልጦ ህዝቢ ኣብ ምክልኻል ሕማም ዕቡድ ከልቢ ንኽዓቢ ቀጻልን ስሩዕን ጎስጓሳት ክካየድ ዝብሉን ካልኦትን ለበዋታት ኣቕሪቦም። ነዚ ሕማም እዚ ንምቁጽጻር ምስ ምምሕዳራት ዞባታት ብምትሕብባር ዓመታዊ ስሩዕ ክታበት ንኣኻልብ ከም ዝወሃብ ዝሕብር ሚኒስትሪ ሕርሻ፣ ሕብረተሰብ ኣገዳስነት ስሩዕ ክታበትን ምምዝጋብ ኣኻልብን ተረዲኡ ምስ ዝምልከቶም ኣካላት ምትሕብባሩ ከዕዝዝ፣ ከምኡውን ኩሎም ዋና ዘለዎም ኣኻልብ ክኽተቡ፣ ፋሉላት ኣኻልብ ድማ ብዝሓሸ ኣማራጺ ክውገኑ ይጽውዕ። ዓለማዊ መዓልቲ ምቁጽጻር ሕማም ዕቡድ ከልቢ ዓመታዊ ኣብ 28 መስከረም ተዘኪራ ትውዕል። ኣብ ክራማት ሎም ዘበን ኣብ መብዛሕትኡ ክፋላት ሃገርና ዝናብ ብዝርግሐን ዓቐንን ዝምስገን እዩ ነይሩ። በዚ መሰረት ጻዕሪ ሓረስቶት ተወሲኽዎ ዘራእቲ ኣብ ደሓን ደረጃ ከም ዘሎ ይፍለጥ። ወኪል ኤሪና ገብረሂወት ዮሴፍ ኣብ ንኡስ ዞባ ዓረዛ ንዘሎ ኩነታት ዘራእትን መጋሃጫን ብዝምልከት ዘዳለዎ ዜናዊ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ንኡስ ዞባ ዓረዛ ኩነታት ዘራእትን መጋሃጫን ኣብ ጽቡቕ ደረጃ ከም ዘሎ፣ ዲጋታትን ራህያታትን ድማ እኹል ማይ ከም ዝኸዘና ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ምሕረቱ ኣርኣያ ገሊጹ። ሎሚ ዓመት ኣብቲ ንኡስ ዞባ ኣስታት 15,000 ሄክታር ተሓሪሱ ኣእካልን ጥረታትን ከም ዝተዘርኦ ዝሓበረ ኣቶ ምሕረቱ፣ ሳላ እቲ ካብ መፋርቕ ወርሒ ሓምለ ዝጀመረ ህጡር ክራማት፣ መብዛሕትኡ ኣብ ምዕራባዊ፣ ደቡባውን ምብራቓውን ክፋላት ዝርከብ ኣብ ደረጃ ምሽዋትን ምውላድን ከም ዝበጽሐ፣ ኣብ ሰሜናዊ ሸነኽ ግን ድሕር ዝበለ ምዃኑ ኣፍሊጡ። ኣብዚ ዓመት እዚ ተሓሪሶም ዘለዉ ዘራእቲ ምስ እንርኢ፣ ኣስታት 14,455 ሄክታር ተዘሪኡ ኣሎ። ካብቲ 14,955 ዓመታዊ ውጥንና 90 ጥራሕ ተርፋና፣ 90 ሄክታር። እዘን 90 ሄክታር ሕጂ ዝቃድር ዝበሃል ዘሎ ዘብሪዎ ካብ ተደጋጋሚ ዝሓርስዎ ዘብሪዎ እዩ። እዚ ሕጂ ክንሪኦ ከለና ዳርጋ 95 ሚእታዊት እቲ ሕርሻ ናትና ተሓሪሱ ኣሎ ማለት እዩ። ጥሪት እውን እኹል ሳዕርን ማይን ረኺበን ምህላወን ጠቒሱ ድማ፣ ጥዕነአን ንምውሓስ ብዝተኻየደ ወፍሪ 3300 ጠለ በጊዕን ከብትን ከም እተኸትባ ኣብሪሁ። ሓረስቶት ብወገኖም፣ መብዛሕትኡ ዘራእቶም ኣብ ደረጃ ምህርቲ እኳ እንተበጽሐ፣ ብጻዕቂ ዝናብ ዝጠፍአ መሬት ድሒሮም ጥረታት ስለ ዝዘርእዎ፣ ዝናብ ከም ዝጽበ ገሊጾም። ብኻልእ ወገን፣ ኣብዚ ዓመት እዚ 267 ሄክታር ቅናታዊ ዛላን 171 ሄክታር ከትርን ኣብ ናይ ሕርሻ መሬት፣ ኣስታት 15 ሄክታር ቅናታዊ ዛላን 38 ሄክታር ከትርን ድማ ኣብ ናይ መጋሃጫ መሬት ብወፈራታት ከም እተሰርሐ ወኪል ኤረና ሓቢሩ። ብዘይካዚ፣ 129,721 ፈልስታት ከም እተተኽለ ክፍለጥ ተኻኢሉ ኣሎ። ቀረብ ማይ ከተማ ዓሰብ ንምውሓስን ንምስፋሕን ካብ ዝሓለፈ ወርሒ ሓምለ ጀሚሩ ብምትሕብባር ህዝብን ሓይልታት ምክልኻልን ዝካየድ ዘሎ ዝተወሃሃደ ስራሕ ኣብ ባይታ ዝምስገን ውጽኢት ይርከቦ ከም ዘሎ ነበርቲ ሓቢሮም። ኤሪና ዝተወከሰቶም ወሃብቲ ርእይቶ፣ ዝኣረገን ዝተበላሸወን መስመራት ናይ ምቕያርን ምስፋሕን ስርሓት ክካየድ ምጽንሑ፣ እዚ ድማ ነቲ ከጋጥም ዝጸንሐ ጸገማት ከም ዘቃልሎ ገሊጾም። ውሕሉል ኣጠቓቕማ ዘይምዝውታርን ማይ ብግቡእ ክትዕቅብ ዘይምኽኣልን ኣብቲ መስመራት ብልሽት ኣብ ዘጋጥመሉ ንዝያዳ ጸገም የቃልዖ ምንባሩ ጠቒሶም ድማ፣ ኩሉ ነባሪ ውሕሉል ኣጠቓቕማ ከዘውትር ኣዘኻኺሮም። ኣብ ምምሕዳር ከተማ ዓሰብ ግዝያዊ ሓላፊ ኣገልግሎት ማይ ኣቶ ይርጋኣለም ገብረሚካኤል ብወገኑ፣ ቀረብ ማይ እታ ከተማ ንምስፋሕ ኣቐዲሙ ብዝተኻየደ መጽናዕቲ መሰረት፣ ቀንዲ ምንጪ ማይ ዝኾና ዒላታት ከም እተጸገና፣ ብዝተፈላለየ ምኽንያታት ማይ ዝልሑኽ ዝነበረ ሻምብቆታት ድማ ብሓድሽ ከም እተተክአን ብምሕባር፣ ዘላቒ ፍታሕ ንምምጻእ ተጀሚሩ ዘሎ ስራሕ ብውህደት ኩለን ኣካላት ይቕጽል ከም ዘሎ ኣብሪሁ። ማዕከን ሕድሪ ሰማእታት ንምስሳን ኣብ ውሽጥን ወጻእን ዝነብሩ ዜጋታት ገንዘባዊ ወፍያታት ከም ዝገበሩ ካብ ሚኒስትሪ ዕዮን ማሕበራዊ ድሕነትን ከምኡውን ካብ ኤምባሲታት ኤርትራ ኣብ ሕቡራት መንግስታት ኣሜሪካን ኢጣልያን ዝበጽሓና ሓበሬታ ኣፍሊጡ። ንዝተወሃሃደ ጸብጻብ ዳንኤል ገብሩ ከቕርቦ እዩ። በዚ መሰረት ሽማግለ በዓላት ሕቡራት መንግስታት ኣሜሪካ 9,000 ዶላር፣ ትካል ብሉ ኢምፖርት ኤክስፖርት ሰለስተ ስድራ ስዉኣት ንክልተ ዓመት ንምንባይ ብዝወሰዶ ሓላፍነት ናይ ሓደ ዓመት 36,000 ናቕፋ፣ ስድራ ቤት ነብስሄር ገብረሂወት ሃይለ ሰቋር ድማ 20,000 ናቕፋ ወፍዮም። ኣብ ኢጣልያ ድማ 16 ነበርቲ ሮማ 9,767 ዩሮ፣ 17 ነበርቲ ኣብሩዞ 710 ዩሮ፣ 29 ነበርቲ ካታንያ 735 ዩሮ፣ 42 ነበርቲ ፈረንሰ 2,200 ዩሮ፣ 34 ነበርቲ ባሪ 1,090 ዩሮ፣ 41 ነበርቲ ናፖሊ 560 ዩሮ፣ 13 ነበርቲ ፒዛ 640 ዩሮ፣ 69 ነበርቲ ሚላኖ 7,810 ዩሮ፣ 29 ነበርቲ ቦሎኛ 1,735 ዩሮ፣ ሓሙሽተ ነበርቲ ጀኖዋ 210 ዩሮ፣ ሰለስተ ነበርቲ ብሬሻ 250 ዩሮ፣ ትሽዓተ ነበርቲ ፓርማ 500 ዩሮ፣ ሰለስተ ነበርቲ ቬሮና 350 ዩሮ፣ ሓሙሽተ ነበርቲ ቶሪኖ ድማ 370 ዩሮ፣ ብጠቕላላ ኣስታት 27,000 ዩሮ ሓገዝ ኣበርኪቶም። ብተወሳኺ ኣብ ሚላኖ ዝነብራ ብማሕበር ሕልና ዝጽውዓ ኤርትራውያን፣ ብምኽንያት 20 ሰነ መዓልቲ ሰማእታት ሓላፍነት ምእላይ 10 ስድራ ስዉኣት ብምውሳድ 6,000 ዩሮ ከም ዝኸፈላ እቲ ዝበጽሓና ሓበሬታ ኣረዲኡ። እዚ ኣብ ዓመት ዓመት ዝገብርኦ ሰናይ ተግባር ሎሚ ዓመት ንሻብዓይ ግዜኡ ኮይኑ ብጠቕላላ 70 ስድራ ስዉኣት ጠዊረን ኣለዋ። ኣብ ንኡስ ዞባ ጸሮና ነበርቲ ሸሞንተ ዓድታት ምምሕዳር ከባቢ እምባ ባርያ ካብ መፋርቕ ወርሒ ነሓሰ ጀሚሮም ብክራማት ዝተበላሸወ ናይ ሓመድ ጽርግያ ብወፈራ ይጽግኑ ኣለዉ። እቲ መዓልታዊ ልዕሊ 250 ሰባት ዝተሳተፍዎ ዘለዉ ናይ ጽገና ስራሕ ብዕዙዝ ተሳትፎ ነበርቲ ናይተን ዓድታት ብጽቡቕ ይሰላሰል ከም ዘሎ ኣመሓዳሪ ምምሕዳር ከባቢ እምባ ባርያ ኣቶ ዑቕባይ መለስ ሓቢሩ። ተሳተፍቲ ድማ እቲ ጽርግያ መትኒ ዕለታዊ ምንቅስቓሳቶምን መነባብሮኦምን ስለ ዝኾነ ዓቕምታቶም ብምውህሃድ ክዛዝምዎ ምዃኖም ኣረጋጊጾም። ዝስዕብ ሃገራዊ ዜና እዩ። ዝኸበርኩም ተዓዘብትና ምክትታልኩም ክትቅጽሉ ደጊመ ብኽብሪ እዕድም። መንግስቲ ስዑዲ ዓረብ ብኢራን ከም ዝሰልጠኑ ዝገለጾም ሽበራውያን ኣብ ትሕቲ ቀይዲ ከም ዝኣተዉ ትማሊ 28 መስከረም ኣብ ዘውጽኦ መግለጺ ኣፍሊጡ። ሰብ መዚ ጸጥታ ስዑድያ ኣብ ክልተ ቦታታት ብዝተኻየደ ስርሒት ሓደ ወሃዮ ሽበራውያን ከም እተኸሽሐ ብምጥቃስ፣ 10 ኣባላቱ ኣብ ትሕቲ ቀይዲ ከም ዝኣተዉን ሓያሎ ተባራዕትን ኣጽዋርን ከም እተማረኸን ሓቢሮም። ሰለስተ ካብቶም ዝተታሕዙ ሽበራውያን ኣብ 2017 ኣብ ኢራን ኣብ ዝርከብ መዓስከራት ሓለዋ ሰውራ ኢራን ወተሃደራዊ ስልጠናታት ዝቐሰሙን ተባራዕቲ ነገራት ናይ ምስናዕ ብቕዓት ዘጥረዩን ምዃኖም ዝጠቐሱ እቶም ሰብ መዚ፣ እቶም ዝተረፉ ድማ ምስቲ ሽበራዊ ወሃዮ ክነጥፉ ዝጸንሑ ምዃኖም ገሊጾም። ኢራን ኣብ ዞባ ማእከላይ ምብራቕ ንዝንቀሳቐሱ ሽበራውያን ሓይልታት ብምስልጣን፣ ምዕጣቕን ምውፋርን ኣዕናዊ ፖሊሲ ትኽተል ከም ዘላ ብተደጋጋሚ ክትክሰስ ጸኒሓ እያ። በዚ መሰረት ድማ ኣህጉራዊ ማሕበረሰብ ኣብ ልዕሊ ኢራን ስጉምቲ ክወስድ እያ እትጽውዕ። እዚ ምዕባለታት እዚ ንዝምድና ስዑድያን ኢራንን መሊሱ ዘብእስ ምዃኑ ጸብጻባት ይሕብሩ። መንግስቲ ብሪጣንያ ምስ ምቕራብ ምውጻእ ሃገሩ ካብ ኣባልነት ኤውሮጳዊ ሕብረት፣ ንግዳውን ቁጠባውን ዝምድናታቱ ምስ ካልኦት ሃገራት ንምድልዳልን ሓድሽ ንግዳዊ ስምምዓት ንምኽታምን ዘካየዶ ንጥፈታት ኣሐይልዎ። ከም ኣካል ናይዚ፣ ሚኒስተር ጉዳያት ወጻኢ ዶሚኒክ ራብ ብቐንዱ ኣብ ንግዳውን ቁጠባውን ዝምድናታት ዘተኮረ ዝርርብ ንምክያድ፣ ካብ ሎሚ 29 መስከረም ብደቡብ ኮርያ ዝፈለመ ዑደት ኣብ ሓያሎ ሃገራት ከካይድ ጀሚሩ ኣሎ። ሚኒስተር ራብ ምስ ዝተፈላለዩ ሰብ መዚ ደቡብ ኮርያ ኣብ ዝገበሮ ርክብ፣ ክልቲኣን ሃገራት ኣብ ርእሰ ምምዕባል ንግዳዊ ዝምድናታት፣ ኣብ ጉዳይ ምውሓስ ጸጥታን ምክልኻል ለብዒ ኮሮና ቫይረስን ምትሕብባረን ከዕብያ ኣገዳሲ ምዃኑ ገሊጹ። ድሕሪ እዚ ናይ ደቡብ ኮርያ ዑደቱ፣ ሚኒስተር ራብ ናብ ቪየትናም ብምምራሕ ምስ ሰብ መዚ እታ ሃገር ኣብ ተመሳሳሊ ዛዕባታት ክዘራረብ ምዃኑ እዩ ዝግለጽ። ብሪጣንያን ጃፓንን ድሕሪ ምውጻእ ብሪጣንያ ካብ ኤውሮጳዊ ሕብረት ኣብ መንጎአን ንዝህሉ ንግዳዊ ዝምድናታት ዝምልከት ኣፈናዊ ስምምዕ ኣብ ምጅማር ናይዚ ወርሒ ከም ዝኸተማ ይዝከር። መንግስቲ ብሪጣንያ ምስ ካልኦት ሓያሎ ንግዳውያን መሻርኽቱ ዝኾና ሃገራት ኤስያ፣ ኣፍሪቃን ደቡብ ኣሜሪካን እውን ተመሳሳሊ ስምምዓት ንምኽታም ጽዑቕ ዲፕሎማስያዊ ጻዕርታት የካይድ ከም ዘሎ ይሕበር። ኢራን ናብ ቨነዝወላ ዝገበረቶ ሰደድ ሰለስተ ነዳዲ ዝጸዓና መራኽብ ትማሊ 28 መስከረም ኣብ ወደባት ቬነዝወላ ከም ዝበጽሐ ተቓሊሑ። ሰደድ ናይዘን ብጠቕላላ 270,000 በርሚል ዝተጻረየ ነዳዲ ዝጸዓና መራኽብ መቐጸልታ ናይቲ ክልቲኤን ሃገራት ኣብ ጽላታት ጸዓት፣ ቁጠባ፣ ጸጥታ፣ ሕርሻ፣ ቴክኖሎጂን ስነ ፍልጠታዊ ምዕባለታትን ዝገብርኦ ምትሕብባርን ዝኸተምኦ ስምምዓትን ምዃኑ መንግስታት ክልቲኤን ሃገራት ኣቃሊሐን። ኢራንን ቨነዝወላን ከቲመንኦ ዘለዋ ኩሉ መዳያዊ ስምምዓት ብሰንኪ ተደጋጋሚ እገዳታት መንግስቲ ኣሜሪካ ተሃስዩ ዘሎ ቁጠበአን ኣብ ምብርባር እወታዊ ተራ ከም ዘለዎ ይግለጽ። ኣብ ዝሓለፈ ወርሒ መጋቢት ብተመሳሳሊ ኢራን ሓሙሽተ ነዳዲ ዝጸዓና መራኽብ ናብ ቨነዝወላ ከም ዝለኣኸት ዝጠቕሱ ጸብጻባት፣ ኣብ ምቅላል ናይቲ ብሰንኪ እገዳታት ኣሜሪካ ቨነዝወላ ኣጋጢሙ ዘሎ ሕጽረት ቀረብ ጸዓት ልዑል ተራ ከም እተጻወተ ይሕብሩ። እንተኾነ ግን፣ ኣሜሪካ ኣብ ልዕሊ ሰደድ ነዳዲ ኢራን ናብ ቨነዝወላ ዘገዓዕዛ ትካላት ከቢድ ጸቕጢ ትገብር ከም ዘላ ዝጠቕሱ ጸብጻባት፣ ንሰለስተ ካልኦት ናብ ቨነዝወላ ዘምርሓ ዝነበራ ነዳዲ ዝጸዓና መራኽብ ብምጥሓስ እገዳታት ብምኽሳስ ኣብ ትሕቲ ቀይዲ ከም ዘእተወት የረድኡ። ኣሜሪካ ኣብ ልዕሊ ኢራንን ቨነዝወላን ብሓፈሻ፣ ቀንዲ ቁጠባዊ ምንጪ ክልቲኤን ሃገራት ንዝኾነ ጽላት ነዳዲ ድማ ብፍላይ ዕላማ ዝገበረ እገዳታት ኣጽኒዓ ከም ዘላ ይፍለጥ። ሩስያ፣ ኣሜሪካን ፈረንሳን ዝርከበን ሓያሎ ሃገራትን ኣህጉራውያን ውድባትን ኣዘርባይጃንን ኣርሜንያን ኣብ መንጎአን ተፈጢሩ ዘሎ ሓድሽ ወተሃደራዊ ወጥሪ ብሰላማዊ መንገዲ ንምፍታሕ ተበግሶታት ክወስዳ ጸዊዐን። እዚ ጻውዒት እዚ ካብ 26 መስከረም ኣትሒዙ ኣብ መንጎ ሰራዊት ክልቲኤን ሃገራት ብዝቕጽል ዘሎ ምልውዋጥ ተኹሲ ካብ ክልቲኡ ወገን ዓሰርተታት ኣባላት ሰራዊትን ሰላማውያን ሰባትን ከም እተቐትሉ ኣብ ዝግለጸሉ ዘሎ እዩ። በቲ ገና ከም ዘይሃደአ ዝሕበር ዘሎ ወተሃደራዊ ግጭት ልዕሊ 100 ከም ዝቖሰሉን ከቢድ ንዋታዊ ክሳራታት ከም ዝወረደን ማዕከናት ዜና ኣቃሊሐን። እዚ ሓድሽ ዕጥቃዊ ግጭት ድሕሪ እቲ ኣብ 2016 ኣብ መንጎ ክልቲኤን ሃገራት ዝተኻየደ ተመሳሳሊ ፍጻሜ ዝሓየለ ምዃኑ ጸብጻባት ይሕብሩ። በዚ ኣብ ኣከራኻሪ ዞባ ናጎርኖ ካራባኽ ዝተወልዐ ሓድሽ ግጭት፣ ክልቲኤን ጎረባብቲ ሃገራት ንሓድሕደን ይወቓቐሳ ኣለዋ። ኣብ መንጎ ኣዘርባይጃንን ኣርሜንያን ኣብ 1994 ተኹሲ ናይ ምቁራጽ ስምምዕ እኳ እንተተበጽሐ፣ ብተኸታታሊ ክጥሕስኦ ምጽንሐን ዝጠቕሱ ጸብጻባት፣ ኣብ ዝሓለፈ ወርሒ ሓምለ ብዝተኻየደ ምልውዋጥ ደብዳብ ከቢድ ብረት ካብ ክልቲኡ ወገናት ብውሕዱ 16 ሰባት ከም እተቐትሉ ይሕብሩ። ኣዘርባይጃንን ኣርሜንያን ንልዕሊ 40 ዓመታት ዝቐጸለ ዶባዊ ምስሕሓብ ከም ዘለወን ጸብጻባት ይጠቕሱ። ቻይና ኣብ ወሰናስን ገማግም ባሕራ ሰፊሕ ምዃኑ ዝተገልጸ ሓድሽ ወተሃደራዊ ልምምድ ተካይድ ከም ዘላ ንሚኒስትሪ ምክልኻል እታ ሃገር ብምጥቃስ ማዕከናት ዜና ኣቃሊሐን። እቲ ልምምድ ኣብ ባሕሪ ደቡብ ቻይና፣ ኣብ ምብራቓዊ ባሕሪ ቻይና፣ ከምኡ እውን ኣብ ሰሜናዊ ክፋል እታ ሃገር ዝርከብ ብቦሃይ ኣብ ዝፍለጥ ባሕሪ ይካየድ ከም ዘሎ ተሓቢሩ። እዚ ኣብ ውሽጢ ክልተ ኣዋርሕ ንኻልኣይ ግዜኡ ዝካየድ ዘሎ ወተሃደራዊ ልምምድ ክሳብ 30 መስከረም ከም ዝቕጽል ተገሊጹ። ዕላማ እዚ ልምምድ ወተሃደራዊ ዓቕማ ብምድንፋዕ ልኡላዊ ግዝኣታ ንምውሓስ ምዃኑ እትሕብር ቻይና፣ ኣብ ዝሓለፈ ወርሒ ነሓሰ እውን ኣብ ከባቢ ባሕሪ ደቡብ ቻይና ተመሳሳሊ ወተሃደራዊ ልምምድ ኣካይዳ ምንባራ ይዝከር። እቲ ልምምድ ብጉዳይ እጀታ ባሕሪ ደቡብ ቻይና ኣብቲ ከባቢ ተፈጢሩ ዘሎ ዘይምቅዳው መሊሱ ከየጋድዶ ስግኣት ኣሎ። ኣብ መንጎ ሰራዊት ደቡብን ሰሜንን ኮርያ ተቋሪጹ ዝጸንሐ መስመር ቴሌፎን ዳግም ክጅምር ፕረዚደንት ደቡብ ኮርያ ሙን ጃኢን ሎሚ 28 መስከረም ጸዊዑ። ምጅማር ናይቲ መስመር ኣብ መንጎ ሰራዊት ክልቲኤን ሃገራት ርክብ ብምፍጣር ንዲፕሎማስያዊ ተበግሶታት ባይታ ከጣጥሕ ከም ዝኽእል እዩ ፕረዚደንት ጃኢን ገሊጹ። ነቲ ጻውዒት ብዝምልከት ሰሜን ኮርያ ዝሃበቶ ምላሽ ዛጊት የለን። ኣብ መንጎ ሰራዊት ክልቲኤን ሃገራት ዝጸንሐ መስመር ቴሌፎን ዝሓለፈ ወርሒ ሰነ ከም እተቋረጸ ጸብጻባት ይጠቕሱ። ፕረዚደንት ደቡብ ኮርያ ሙን ጃኢን ቅልውላው ሓውሲ ደሴት ኮርያ ብሰላማዊ መንገዲ ንምፍታሕ ጻዕርታቱ ከም ዘሐይል እዩ ክገልጽ ጸኒሑ። ኣብ 1950ታት ዝተኸስተ ቅልውላው ሓውሲ ደሴት ኮርያ ዛጊት ሰላማዊ መዓልቦ ኣይረኸበን። ናይ መወዳእታ ዜና። ኢራንን ዒራቕን ኩሉ መዳያዊ ክልተኣዊ ዝምድናታተን ከደንፍዓ ተረዳዲኤን። ክልቲኤን ሃገራት ኣብዚ ምርድዳእ እዚ ዝበጽሓ ብሚኒስተር ጉዳያት ወጻኢ ዝምራሕ ላዕለዋይ ልኡኽ ዒራቕ ትማሊ 27 መስከረም ናብ ኢራን ምብጻሕ ብምፍጻም ምስ ሰብ መዚ እታ ሃገር ኣብ ዘካየዶ ርክብ እዩ። ኢራንን ዒራቕን ቁጠባዊ ዝምድነአን ንምድንፋዕ ንግዳዊ ምልውዋጥ ከዕብያ ከምኡ እውን ኣብ ጸጥታ ብሓባር ክሰርሓ ምዃነን ኣብቲ ርክብ ገሊጸን። ብዘይካዚ ግዳማዊ ምትእትታው ንምግታእ ጻዕርታተን ከሐይላ ምዃነን ኣፍሊጠን ኣለዋ። ሰብ መዚ ክልቲኤን ሃገራት ነቲ ተበጺሑ ዘሎ ስምምዓት ንምትግባር ብዕቱብ ከም ዝሰርሑ እዮም ሓቢሮም ዘለዉ። ኢራንን ዒራቕን ዲፕሎማስያውን ቁጠባውን ዝምድነአን ንምድንፋዕ ጻዕርታት ከካይዳ ከም ዝጸንሓ ጸብጻባት ይጠቕሱ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና ንስለ ምክትታልኩም ኣመስግን። ብሩኽ መዓልቲ።